ሰላም ተኸታተልቲ ናይ ቻነል፣ ከመይ ኣለኹም? ከመይ ትኾኑ? ከም ወትሩ ሰናይ ክኸውን መልስኹም ምንዮተይ እዩ። ኣብዚ ቻነል ጂ ድራር ኩሉ ግዜ ነተሓሳስባና ክልውጥ ዝኽእል፣ ኣብ ቁጠባዊ ህይወትና ይኹን ኣብ ካልእ ጽላት ናይ ህይወትና ጽቡቕን ዕዉትን ህይወት ንኽህልወና ክሕግዝ ይኽእል እዩ ዝበልናዮ ትሕዝቶታት ኢና ንቕርብ። ከም ወትሩ ድማ ሎሚ እውን ንኹልና ከተዕብየናን ክትምህረናን ከተንቅሓናን ትኽእል እያ ዝበልኳ ኣርእስቲ ሒዘ መጺአ ኣለኹ። ናይ ሎሚ ንርኢ ኣርእስቲ ቀንዲ ሕመረት ናይዚ ቻነል እዚ እውን እዩ። ንሱ ድማ ብዛዕባ ቁጠባ እዩ ክኸውን። ብዙሕ ግዜ ሰባት ከመይ ጌርካ ገንዘብ ደሞዝካ ከተዕቢ ትኽእል፣ ከመይ ጌርካ ገንዘብ ክትረክብ ትኽእል፣ ከመይ ጌርካ ዝለዓለ ተኸፋሊ ሰብ ክትከውን ትኽእል ዝብል ሕቶ ይመጾም እዩ። ንዓይ እውን ብዙሕ ግዜ ዝመጸኒ ሕቶ እሱ እዩ። ሓንቲ ምስጢር ግን ክነግረኩም እየ። እዛ ምስጢር ምናልባት ፈሊጥኩማ ትህልዉ ኢኹም፣ ግን ኣስተውዒልኩምላ ኣይትፈልጡ እንትኾኑ። ገንዘብ ኣብ ዓለም ንመን እዩ ዝኽፈል ኢለ እንተሓቲተኩም እንታይ ምበልኩም? መን እዩ ገንዘብ ዝኽፈል? ኣብ ዓለም ገንዘብ ዝኽፈል፣ ዝበዝሐ ገንዘብ ዝኽፈል ብመንጽር እዚ ዝኸይድ ጸገም ክፈትሕ ዝኽእል ሰብ ጥራይ እዩ። መኪናኻ እንተተበላሽያትካ ናበይ ኢኻ ትኸይድ? ናብ ገራጅ፣ ናብ መካኒክ ኢኻ ትኸይድ። ስለዚ መካኒክ እታ ጸገምካ ፈቲሑ ገንዘብ ይኽፈል። ምናልባት እታ ጸገም ናይታ መኪና ዘላ ናይ 3 ደቂቕ ክትከውን ትኽእል እያ ንዑ። ንዓኻ ግን ናይ 3 ዓመት ዋላ ናይ 3 ሰሙን ሰሪሕካ እውን ክትዕርያ ኣይትኽእልን ኢኻ። ስለምንታይ? ንዑ ዝኸውን ክእለት ስለ ዘይብልካ። ስለዚ ኩሉ ግዜ ገንዘብና እንተስተውዒልናሉ ናብ መን እዩ ዝኸይድ? ናብቶም ክእለት ዘለዎም ጸገም ክፈትሑ ዝኽእሉ። ናይ ኤሌክትሪክ ጸገም ተለና ኤሌክትሪሽን ይወስዶ ገንዘብ፣ ናይ ጠበቓ ጸገም ተለና ጠበቓ ይወስዶ እቲ ገንዘብ፣ እንተሓሚምና ድማ ሓኪም ይወስዶ እቲ ገንዘብ። ስለዚ እዞም ኩሎም ዝጠቐስኩም ሰባት ሓንቲ ነገር ኣላቶም፣ ንኩሎም ጸገም ናይ ምፍታሕ ክእለት ኣለዎም። ስለዚ ኣብ ህይወት ቀዳመይቲ ክንገብራ ዘለና እንታይ ጸገም ክንፈትሕ ንኽእል? መጠን ዓቢ ጸገም ክትፈትሕ ዝኸኣልካ ኣብ ዓለም መጠኑ ድማ ብዙሕ ገንዘብ ትኽፈል፣ ዕብይ ዝበለ ኣታዊ ድማ ኣለካ ማለት እዩ። ስለዚ እታ ኩሉ ግዜ ክንሓታ ዘለና ሕቶ እንታይ እያ? እንታይ ጸገም ክፈትሕ ይኽእል ኣነ ኣብዚ ግዜ እዚ? እንታይ ዓይነት ጸገም እየ ክፈትሕ ዝኽእል? ወይ ድማ እንታይ ዓይነት ጸገም ንኽፈትሕ ክመሃር ኣለኒ ክንብል ኣለና። ዋላ ብዙሕ ሰብ እዩ ዝሓተኒ፣ እንታይ ክመሃር፣ ኣይናይ እዩ ጽቡቕ፣ እንታይ እዩ ስራሕ ዘውህበካ? ኦፍ ኮርስ፣ እቲ ንስኻ ትፈትሖ ዘለኻ ጸገም ኮምፕሌክስ እንድሕር ኮይኑ፣ then እቲ ናትካ ሪዎርድ ወይ እቲ ክፍሊት ናትካ ድማ ዝለዓለ ይኸውን። ሓኪም ናይ ህይወት ሕቶ ስለ ዝፈትሕ፣ ናቱ ኣታዊ ድማ ዝለዓለ እዩ ዝኸውን። ምኽንያቱ ምስ ሓመምካ ገንዘብ ኣይትቑጥብን ኢኻ፣ ክትነብር ኢኻ ስለ ትደሊ፣ ስለዚ ገንዘብ ድማ ክትገብር ኢኻ። ከምኡ እውን መድሃኒት ዘፍሪ ኣካል፣ ትካል ባ ኩሉ ግዜ ብዙሕ ገንዘብ ከም ንኸፍል ይገብረና። ምኽንያቱ ብዙሕ ጸገም ስለ ዝፈትሓልና፣ ገንዘብና ድማ ኣይንበቀሉን ኢና። ስለዚ ኣብ ህይወት ገንዘብ ጸገም ንኽፈትሑ ዝኽእሉ ሰባት ጥራይ ዝመጽእ ነገር ምዃኑ ክንፈልጥ ቀዳመይቲ የተሓሳስብ። ስለዚ እንታይ ክንገብር ኣለና? ኣነ ከም ሰብ ንነብስና ኣብዚኣ ቦታ እናእተና ክንደይ ጸገማት ክፈትሕ ይኽእል ኣለኹ ኣብዚ ግዜ እዚ ክንብል ኣለና። ነብስኹም፣ ነፍሲ ወከፍና ክንሓቶ ክንክእል ኣለና። እቲ ጸገም ምፍታሕ ማለት ሕጂ ከምዚ ዓቢ ጌርና ይረኣዮ። ብቕልል ዝበለ፣ ንሰርሕ እንተለና ንምንታይ ንኽፈል ኣለና? ንሰዓት ክንድዚ ንኽፈል ኢና ንብል። ንሰዓት ኣይኮንካን ትኽፈል ዘለኻ። ኣብ ውሽጢ ሰዓት ክትሰርሖ ትኽእል ነገራት ወይ ከዓ ክትፈትሖ ትኽእል ነገራት ንዑ እዮም ዝኸፍሉኻ ዘለዉ። ጽሬት ትሰርሕ እንተለኻ እሞ ንሰዓት 15፣ 20 ዶላር ይኸፍሉኻ ወይ 20፣ I don't know፣ ይፈላለዩ ካብ ሃገር ናብ ሃገር ይኸፍሉኻ እንተለዉ፣ ንሰዓት ክንድኡ ይኮኑ ዝኸፍሉኻ ዘለዉ። ኣብ ውሽጢ ሰዓት ክትሰርሖ ትኽእል ስለ ዝፈልጥዎ ንዑ እዮም ዝኸፍሉኻ ዘለዉ። ስለዚ እንታይ ክትብል ኣለካ? ኩሉ ግዜ እቲ ናትካ ክእለትካ እናዓበየ እንተኸይዱ፣ ኣብ ውሽጢ ሰዓት ክትገብሮ ትኽእል ስራሕ ድማ እናበዝሐ ክኸይድ እዩ ማለት እዩ። ስለዚ ብዘየገድስ ዋላ ሓንቲ ዘይተማሃረ ሰብ እውን እንተኾነ፣ ኣብ ታሕቲ ደረጃ ዘሎ ሰብ እውን እንተኾነ፣ እታ ግዜኡ ናይ ካልኦት ጸገም ክትፈትሓሉ ክጥቀመላ ይኽእል እዩ። ንኣብነት እንታይ ክትገብር ትኽእል? ግዜ እንተለካ ኮይኑ፣ ኣብ ዙርያኻ ሰባት ኣለዉ ግዜ ዘይብሎም ገንዘብ ግን ዘለዎም። ስለዚ ነዞም ሰባት እዚኣቶም ኣብ ህይወቶም ዘለዎም ሽግራት ኣላሊኻ መጀመርያ ብናጻ ክትሕግዞም ፈትን። ጓል እንተኾይንኪ ግዜ እንተለኪ ኮይኑ፣ ኣብ ዙርያኺ ግዜ ዘይብሎም ግን ገንዘብ ዘለዎም ሰባት ተለዉ፣ ብናጻ ደቆም ኣብ ምእላይ ድዩ፣ ገዝኦም ኣብ ምጽራይ ድዩ፣ ምግቢ ኣብ ምስራሕ ድዩ፣ ኣብ ዝተፈላለየ መንገዲ ሽግሮም ክትፈትሓሎም ጀምር። ጸገም ምፍታሕ እዩ ገንዘብ ዘምጽእ ኢልና። ስለዚ ወዲ እንድሕር ኮይንካ ድማ ዝተፈላለየ፣ ገሊኦም ዓበይቲ ሰባት ኢቭን ጀርዲን ናይ ሃብታማት ብናጻ ክኹስኩሱን ወይ ከዓ እቲ ጋርደን ናይ ገዝኦም ንዑ ከጽርዩን ብኸምኡታት ጀሚሮም ናብ ዝለዓለ ደረጃ ዝበጽሑ እውን ውሑዳት ኣይኮኑን። እንታይ ማለት እዩ? ብኣግኡ ክርድኣካ ዘለዎ ጸገም ናይ ሰብ ተፈቲሕካ፣ ጸገሙ ጸገምካ ንዝፈትሓልካ ሰብ ገንዘብ ደስ እናበለካ ኢኻ ትህቦ። ስለዚ ስራሕ ደልየ ዘይኮነሲ እንታይ ጸገም ክፈትሕ ይኽእል እያ እታ ሕቶ ክትከውን ዘለዋ። እቲ ጸገም ንፈትሖ ኸዓ እቲ ሓንቲ ክንፈልጣ ዘለና ኣብዚ ብፍላይ ምስ ትምህርትና እውን ክትከይድ ኢለ ገይረያ እዚኣ። እቲ ንሕና ክንፈትሖ ንደሊ ዘለና ጸገም ጠለብ ዘለዎ ጸገም ክኸውን ኣለዎ። ድሕሪ ዲማንድ ዘይብሉ ኣብቲ ማርኬት ፕሌስ ደን ኣይትኽፈልን ኢኻ ከማን። ንኣብነት ዝወሓደ ጠለብ ዘለዎም ስራሕ ጽሬት እዩ፣ ኩሉ ሰብ ክገብሮ ስለ ዝኽእል። ትምህርቲ ኣየድልየካ፣ ዝለዓለ ደረጃ ስኪል ኣየድልየካን እዩ። ስለዚ እቲ ንሕና ንመሃሮ ኩሉ ግዜ ጠለብ ኣብ ዘለዎ ዓውዲ ክኸውን ኣለዎ። ንኣብነት ኩሉ ካምፓኒ እንተሪእናዮ እንታይ ይደሊ? ዓሚል ይደሊ። እቲ ዓሚል እንታይ ክገብረሉ ይኽእል? ዓሚል ተገዚኡሉ እዩ ሓደ ካምፓኒ ዝሰርሕ። So እዚኣ ነቲ ካምፓኒ ክትሕግዞ እንድሕር ኮይንካ ዓሚል ኣብ ምምጻእ እንድሕር ነጢፍካ፣ then ንሳቶም ድማ ብኣኻ ክሕገዙ ይኽእሉ ማለት እዩ። ካልእ ኣብ ዙርያኻ ዘሎ ጠሚትካ ጸገም ምስ ትርኢ፣ ኣነ ኣብዚ ቦታ እዚ እንታይ ከበርክት እኽእል ብምባል the same ሕቶ ብምሕታት፣ ኩሉ ግዜ ሓደ ዓይነት ኣተሓሳስባ ዘይኮነ ዘለካ። In fact ዋላ ክንመሃር ከለና እውን ካብኡ ክንብገስ እየ ዝደሊ ኣነ። እቲ ንመሃሮሲ ኣብ ዙርያና ንሪኦ ዘለና ጸገማት። So ኣነ ነዚ ክእለት እዚ እንድሕር ወሲደ ከምዝን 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 ጸገማት ክፈትሕ እየ፣ ንኸምዚ ድማ ነዚ ከምዚ ዓይነት ሕብረተሰብ ክሕግዝ እየ ዝብል ኣተሓሳስባ ክህልወና ኣለዎ። ከምዚ ኣተሓሳስባ ዘይብሎም ሰባት እንታይ የጋጥሞም? ትምህርቲ ምስ ወድኡ እውን ስራሕ ኣይረኽቡን እዮም። ስለምንታይ? መጽሓፍቲ ኣንቢብካ ወዲኻ ስፐሲፊክ ጸገም ክትፈትሕ ዘይትኽእል ተኾይንካ፣ then you won't get a job። ስራሕ ክትረክብ ኣይኮንካን፣ እንተረኺብካ እውን ቀዋሚ ክኸውን ኣይኮነን ስራሕካ። ስለዚ ኢቭን ክንመሃር ከለና ኩሉ ግዜ ስፐሲፊክ ጸገም ኣብ ዕዳጋ ድማ ጠለብ ዘለዎ ክንፈትሕ ንኽእለሉ ጥበብ ክንወስድ ክንጽዕር ኣለና። The next, focus on ideas። ኣብዚ ዙርያና ዘለዉ ዓበይቲ ክኢላታት ናይ ዓለም ተሪና፣ ጄፍ ቤዞስ ክኸውን ይኽእል፣ ቢል ጌትስ ክኸውን ይኽእል፣ ኤለን ማስክ ክኸውን ይኽእል፣ ኩላቶም ዋላ ማርክ ዛከርበርግ፣ ኩሎም እዚኦም ሰባት እዚኣቶም ካብ ዜሮ እዮም ተበጊሶም። እንታይ ሒዞም መጺኦም? ሓሳብ። ስለዚ ዝበዝሐ ግዜ ኣብ ሓሳብ ከነተኩር ክንክእል ኣለና፣ ሓሳባት ከነማዕብል ክንክእል ኣለና። ኦኬ፣ ዘይሓስብ ሰብ የለን፣ ብርግጽ እፈልጥ እየ። ሓሳብ ኩሉ ሰብ ኣለዎ እዩ። እቲ ፍልልይ ግን ዘለካ ሓሳብ ኤክዚኪዩት ክትገብሮ እንተኽኢልካ፣ ክትሰርሓሉ እንተኽኢልካ፣ ናብ ተግባር ክትልውጦ እንተኽኢልካ። ምኽንያቱ ሓሳባት ናብ ስራሕ እንተ ወሲድካዮም ገንዘብ ናብኦም እዩ ሃርደምደም እናበለ ዝኸይድ። ስለዚ እቶም ዝሃብተሙ ናይ ዓለምና እንተሪእናዮም ኩሎም ሓሳብ ኣምፂኦም ነቲ ሓሳብ ሰሪሖም ኣብ ዕዮ ገይሮም ፀገም ናይ ሰብ ዝበዝሐ ሰብ ፀገሙ ክፈትሕሉ ስለ ዝጀመሩ ዝለዓለ ግንዖ ድማ ረኺቦም። For example ጄፍ ቤዞስ ንውሰድ። ጄፍ ቤዞስ ኣማዞን ዝበሃል ካምፓኒ ኣብ 1995 ኣብ ገራጅ ናይ ስድርኡ እዩ ጀሚሩ። So እንታይ ገይሩ? ኣብቲ ግዜ እቲ እንታይ ኢሉ ሓሲቡ? ኢንተርነት ሽዑ እዩ ዝመጽእ ነይሩ። ሰባት ሲ መጽሓፍ ክገዝኡ ናብ ላይብረሪ ተኸይዶም ሲ እቲ ላይብረሪ ሲ ደረት ኣለዎ። ኣብ ዓለም ዘሎ ፍልጠትን መጽሓፍትን ኣብ ሓደ ላይብረሪ ኮፍ ከተብሎ ኣይትኽእልን ኢኻ። ስለዚ ሰባት ሲ ዝደለይዎ መጽሓፍ ክረኽብሉ ዝኽእሉ ዕድል ክህሉ ክኽእል ኣለዎ ዝብል ሓሳብ ኣምጺኡ። መጀመርያ ጆክ ይመስሎም ነይሩ ሰባት፣ ከመይ ጌርካ ኢኻ ንምሉእ ህዝቢ ዓለም ዝኸውን መጽሓፍ ክትቅርብ ትኽእል ዝብል ላግጺ መጺእዎ ነይሩ። እቲ ጽቡቕ ነገር ግን ነቲ ላግጺ ኣይኣመነሉን፣ ንሱ ስርሑ ቀጺሉ ማለት እዩ። ድሕሪ 20 ዓመት ሓሊፍና ምስ ረኣናዮ፣ ኣማዞን ኣብዚ ግዜ እዚ The Everything Store እዩ ዝበሃል፣ ካብ መርፍእ ክሳብቲ ዝለዓለ ነገር ዝሽየጠሉ እዩ። እዚ ኩሉ እንታይ እዩ? ነታ ዝነበረቶ ንእሽተይ ሓሳብ ብመጽሓፍ እዩ ጀሚሩ። ኣብዚ ሕጂ ዘለዎ ንክበጽሕ ግን ነቲ ሓሳብ ኣብ ስራሕ ምስ ኣብጻሕካዮ እቲ ስራሕ ባዕሉ መንገድታት እዩ ዘርእየካ። ካልእ ግዜ እንታይ ይብሉ? ኣምላኽ ገንዘብ ኣይህብን እዩ፣ ኣምላኽ ሓሳብ እዩ ዝህበካ። ነፍሲ ወከፍ ሰብ ሓሳብ ይህቦ። ነታ ሓሳብ ተሰሪሕካላ ኣምላኽ ጸጋታት ኣብ ዙርያኻ የምጽኣልካ። ስለዚ በታ ዝተሓተት ስራሕ ሓሳብ እውን እንተጀሚርካ ስራሕ ጸጋታት ባዕሎም እዮም ዝመጹኻ፣ ዕድላት ባዕሎም እዮም ዝመጹኻ፣ ሰባት ባዕሎም እዮም ዝመጹኻ። ስለዚ ክንዲ ኣብ ገንዘብ ንኸይድ ቅድም ሓሳባት ኣብ ምምዕባልን ንሓሳባትና ክንሰርሓሎም ክንጅምርን ኣለና። ሓሳባትና እናዓበዩ እንድሕር ኸይዶም ገንዘብ ናብ ሓሳባት ዘለዎም ሰባት፣ ንሓሳባቶም ናብ ተግባር ዝልውጡ ሰባት እዩ ዝኸይድ። ስለዚ እንታይ ንገብር ኣለና? ብኻልእ ኣዘራርባ ገንዘብሲ ውጽኢት ምዃኑ ኢና ፕሩቭ ንገብር ዘለና። ጸገም ምስ ፈታሕካ፣ ሓሳብካ ምስ ሰራሕካ ዝወሃበካ ጸጋ እምበር መጀመርያ ዝወሃበካ ነገር ከም ዘይኮነ ክርድኣና ክኽእል ኣለዎ። ገንዘብ የብለይን፣ ገንዘብ ኣብይኒ፣ ገንዘብ ኣይመጸንን እዩ፣ ገንዘብ ክኽፈል ኣይክእልን እየ ንብል እንተለና፣ እንታይ ንብል ኣለና? ብኻልእ ኣዘራርባ፣ ዝኾነ ጸገም ኣብ ጠለብ ዘለዎ ጸገም ክፈትሕ ኣይክእልን እየ። ዝኾነ ጸገም ክትፈትሕ ተዘይክኢልካ፣ ኦፍ ኮርስ ገንዘብካ ክትረክብ ኣይትኽእልን ኢኻ። ምኽንያቱ ገንዘብ ውጽኢት ናይ ጸገም ምፍታሕ እዩ። ኦኬ፣ ሕጂ እንታይ ርኢና? ከመይ ጌርና ነብስና ኣዕቢና ገንዘብ ከም ነምጽእ። ኦኬ፣ እቲ ገንዘብ መጺኡ፣ እቲ ገንዘብ ከ እንታይ ይኸውን? ገንዘብ ብተፈጥሩ ህርኩት ሰራሕተኛ እዩ። ስለዚ ዘደቅሶ ዘይጥቀመሉ ሰብ ኣይፈቱን እዩ። ስለዚ እተን ዝመጻኻ ገንዘብ ብኣገባብ ተዘይተጠቂምካለን ካብ ጅባኻ ኣብ ውሽጢ ሰከንድ ፍላይ ገይረን ክጠፍኣ እየን። ናብ መን እየን ዝኸዳ? ናብቶም ወሲዶም ከፍርዩሉን ከስርሕዎን ናብ ዝኽእሉ ክኸይድ እዩ። ስለዚ ገንዘብኩም ምስ መጸ ኩሉ ግዜ ካብቲ ዝመጸኩም ገንዘብ ዕሽር ንዓኹም ከተቐምጡ ኣለኩም። ኩሉ ግዜ ክንደይ ፐርሰንት ንስኹም ወስንዎ። 10 ፐርሰንት ድዩ፣ 30 ፐርሰንት ድዩ፣ 50 ፐርሰንት ድዩ፣ ካብቲ ዝመጸኩም ገንዘብ ከተቐምጡ ኣለኩም። ነቲ ዘቐመጥኩሞ ገንዘብ ድማ ከተውፍርዎ ኣለኩም። ምኽንያቱ እንተወፊርኩሞ ክሰርሓልኩም እዩ። እንተሰሪሑ ድማ ገንዘብ ህርኩት ሰራሕተኛ ስለ ዝኾነ ካብቲ ጉልበትኩም ንላዕሊ ዝበለጸ ውጽኢት ከምጽኣልኩም ይኽእል። ገንዘብና ከመይ ነስርሖ ኣብ ዝብል ስቶክ ማርኬት ዝበለጸ መሳርሒ እየ ዝብል ኣነ። ብንእሽተይ ገንዘብ እንተጀሚርካ ምስ ግዜ ባዕሉ እናሰርሐ እቲ ኢንቨስትመንት ናትካ ዝለዓለ ውጽኢት ከምጽኣልካ ይኽእል። ስራሕና ከይገደፍና ኩሉ ግዜ ድማ ኣብ ስራሕና ናብ ዕዮና እናተምሃርና እናዓበናን ከለና ጎኒ ጎኑ ድማ ኣብዚ ሕጂ ዘሎ ዲጂታል ወርልድ ዕድላት ክንደሊ ክንክእል ኣለና። ከመይ ጌርና እቲ ክእለታትናን ጸጋታትናን ናብ ዕዳጋ ነቕርቦ? እዚ ድማ ኦንላይን ቢዝነስ ማለት እዩ። ሰርቪስ ክትህብ ትኽእል በቲ ክእለታትካ ናብ ዕዳጋ፣ ከምኡ እውን ንብረት ካብ ዝተፈላለዩ ሃገራት ኣምጺኻ እውን ናብ ዕዳጋ ከተቕርብ ትኽእል። እዚ ድማ 2-3 ሰዓት እንተወሰደልካ ንመዓልቲ ኣበይ እዩ ዝኸውን? ኣብቲ ዝበዝሐ ግዜና ነጥፍኣሉ ሶሻል ሚድያ ንዕኡ እንተተጠቂምካሉ ዝበለጸ ዕድል ናይ ምፍጣር ክእለት ኣለዎ። ስለዚ ናይ ሎሚ ትምህርትና ብሕጽር ዝበለ እንታይ እዩ? ገንዘብ ማለት ጸገም ንዝፈትሑ ዝወሃብ ህያብ ምዃኑ ክንፈልጥ ኣለና። ገንዘብ ዘይመጸና እንተሎ ብዙሕ ጸገማት ክንፈትሕ ዓቕሚ የብልናን። ስለዚ ዓቕምና ክንሕይል ኣለና። ከምኡ ድማ ኣብዚ ግዜ እዚ ብፍላይ ናይ 21 ክፍለ ዘበን ገንዘብ በየን ይመጽእ? ብተፈላጥነት እውን፣ ኢንፍሉወንስ ክህልወካ ኣለዎ፣ ጽልዋ ክህልወካ ኣለዎ፣ ሰብ ክፈልጠካ ክኽእል ኣለዎ። ምኽንያቱ እቲ ዝበለጸ ንብረት እውን እንተለካ ወይ ክእለት እውን እንተለካ ሰብ ክሳብ ዘይፈለጠካ ክኸፍለካ፣ ክዕድመካ፣ ከስርሓካ ኣይክእልን እዩ። ስለዚ እቲ ዘለና ናይ ሶሻል ሚድያ ፕላትፎርምስ እውን ተጠቂምና ተፈላጥነትና ናብ ሓደ ዓውዲ ሽምና ክርቋሕ ከሎ ብሓደ ዓውዲ ከም ንዝከር፣ ብሓደ ዓውዲ ክንፍለጥ ከም ንኽእል ክንጽዕር ኣለና። እዚ ድማ ኣብቲ ናተይ ፕሮግራማት ኩሉ ስቴፕ ባይ ስቴፕ ክምህረኩም ይኽእል እየ። ኣብ ድራር ህይወት ኣቲኹም ረኣይዎ፣ ብዙሓት ተማሂሮም ዝዓበዩሉ ፕሮግራም እዩ። ስለዚ ናብቲ ትደልይዎ፣ ናብቲ ናይ ሕልምኹም መንገዲ ንምብጻሕ ብዝከኣለኒ ክሕግዘኩም ከም ዝኽእል ይተሓሳስብ ማለት እዩ። እዛ ናይ ሎሚ ቪድዮ ደስ ተኢላትኩም ናብ ሓውኹም ናብ ሓፍትኹም ሸር ክትገብርዋ ትኽእሉ። ምናልባት እዚኣ ክትከውን ትኽእል እያ፣ ህይወቶም ክትልውጦም ትኽእል። እቶም በዚ ቻነል ትመሃሩን ትዓብዩን ዘለኹም ድማ ከም ወትሩ ናትኩም ፊድባክ ኣብ ታሕቲ ክጽበ እየ እናበልኩ ናይ ሎሚ ቪድዮ ኣብዚ ክዓጹ እየ። Thank you so much ክሳብ መወዳእታ ስለ ዝተኸታተልኩምኒ። ደሓን ኩኑ።